ነገር ዚ እንድሕር ቢዚ ተኮይኖም ካብ ክንደይ ነገር ክሕለዉ እዮም ምክንያቱ ኣብ ዘለዉ ኣብ ዘለናይ ቦታ ከምኡ ናይ ስፖርት ልምድታት ዘለዎ ኣብዚ ዕድመ እዚ ስፖርት ዘዘውትሩ ነታ ዕድመ ብዙሕ ከይተበላሸዎ ክሰግርዋ ትርኢ ኢኻ ስለዚ ሕጊ እንዳተኸተልካ እንታይ ክገብር ይኽእል እዩ ብዚ ክፃወት ይኽእል እዩ ኣብቲ ኣካላዊ ድሓን ዝኾነ ዲስካስ ክንገብር ንኽእል ኢና ምስኦም ኣብዚ ናትና ሕጂ እንታይ መሃሩ ማቴዎስ መፅሓፍ ቅዱስ ጀሚሮሞ ተልዮም ዝተወሰነ ጥቕሲ ይወሃቡ ምስ ስድራ ቤት ኮይኖም ዘፅንዕዎ ማለት እዩ ስለዚ ኣፅኒዖሞ እንደገና እቲ ዘፅንዕዎ ፅሒፎሞ ነታ መምህር ከዓ ምስ ስድራ ቤቶም ዲስካስ ዝገበርዎ ኣብ ሰሙን የቕርቡላ ሕጂ ኣብቲ ዲስካሽን ምስኦም ኮፍ ኢልካ ክትሪኦም ከለካ ከይተጨነቑ ክመሃሩ ስለ ዝኽእሉ ብዙሕ ነገራት ክትምህሮም ትኽእል ኢኻ ኣብቲ ናይ ቆልዑት ከይድና ክንሪኦ ከለና ግን እቲ ናቶም ብፍላይ ካብ 2 ክሳዕ 3 ዘለዎ ካብ 4 ክሳዕ 5 ክንሪኦ ከለና እቲ ናቶም ክሕዝዎ ዝኽእሉ ሓፂር ምዃኑ ተዘራሪብና ነርና ገሊኣቶም ካብ 4 ክሳዕ 5 እንዳበልና ርኢና ነርና ስለዚ ኣብቲ ኣእምሮኦም ክሕዝዎ ዝኽእሉ ነገራት ክንፈልጥ በብዕድምኡ ፅቡቅ እዩ ንምንታይ ዝሕግዘና ክንምህሮም ከለና ዓቕሞም ፈሊጥና ኣለና እንታይ ክሕዙ ይኽእሉ እንታይ ክርድኡ ይኽእሉ እንታይ ክርድኡ ኣይኽእሉን ስለንፈልጥ በቲ ዝርድኦም ክንምህሮም ከለና ኢፌክቲቭ ዝኸውን ናብ ናቶም ኢና ክንወሪ ዘለና ንሳቶም ናባና ክመፁ ኣይኮናን ኣብቲ ንሕና ዘለና ደረጃ እቲ ንሕና ንፈልጦ ክፈልጥዎ ይኮና ክንሓስብ ዘለና ናብቲ ናቶም መፂና ክሕዝዎ ዝኽእሉ ኢና ክንምህሮም ንኽእል በብዓመቱን በብግዜኡን ኣቐዲሙ ዝተምሃሮ የረጋግፆን ይውስኸሉን ሓሳብ ክበካ ክእል እዩ እንዳምሃርካዮ ከለካ ፅቡቅ ገይሩ ክውስኸልካ ይኽእል እዩ ነቲ ዝርድኦ ክትሰምዖ ከዓ ኣለካ ኣብዚ ዕድመ ማለት ክዝክር ይፈቱ ነገራት ነቲ ዝተምሃሮ ይኹን ካልእ ነገራት ንክዝክር ደስ ብሎ እዩ ክዛረብ ይፈቱ ዓበይቲ ድማ ፅን ኢሎም ክሰምዕዎ ይደሊ ኣብቲ ኣእምሮ ዘየማዕብል ማለት እዩ ስለዚ ክዛረብ ከሎ ኣብዚ ዕድመ እዚ ብፍላይ ከምዚ ግዜ ክንቦም ከለና ፅቡቅ እዩ እታ ግዜ ምሃብ ወሳኒት እያ ኢልና ርኢና ነርና ኣብቲ ዝሓለፈ ክላሳትና ስለዚ ክዛረብ ስለዝፈቱ ከነዛርቦ ፅቡቅ እዩ ኣብኡ ሕጂ ዘይኮን ጌጋ ዘይኮን ዘረባ ክዛረብ ዝፍትን ኣብኡ ኢና ትሬን እንዳገበርናዮ እንዳኣረምናዮ ንኸይድ ስለዚ ፅን ኢልና ክንሰምዖም ከኣለና ከምዚ ክዛረቡና ኢሎም መፅኦም ኢግኖር ኣይኮንናን ክንገብሮም ይደልዮም ኣብዚ ትዕድሞኦም ክዛረቡ ይፈትዉ እዮም ዓብ ሰብ ከዓ ፅን ኢሉ ክሰምዖም ይደልዮም ስለዚ ከምኡ ዓይነት ነገራት ኣብዚ ዕድመ እዚ ምስኦም ኢንተራክት ክንገብር ፅቡቅ እዩ መፅሓፍቲ የንብብ ካብ ብንእሽቶኦም ብፍላይ ኣብቲ ከንብብሉ ዝደልዩ ግዜ ንከንብቡ እንድሕር ተዘይሓጊዝናዮም እቲ ዕድመ ተሓሊፎማ ናይ ምንባብ እቲ ሸውሃቶም ናይ ምንባብ ነገር ካብ ሂወቶም ክጠፍእ ይኽእል እዩ ኣብ ሕብረተሰብና ሓጂ ከይድና ተርኢናዮ ምንባብ ኣይንርእን ኢና ኣይተለመደን ልሙድ ኣይኮነን ኣብዚ ዕድመ እዚ ስድራ ቤትና ተረዲኦም መፅሓፍቲ እንዳገዝኡ ከነንብብ ስለ ኣፍኮርስ ንኩሉ ይኮንኩን ዝብል ዘሎ ዝበዝሕ ፐርሰንት ክትሪኦ ከለካ ግን ንኸተንብብ ዝሕግዘካ ሕብረተሰብ ኣይኮነን ዳትዋ ኢኻ ሕጂ ኣብቲ ሕብረተሰብ ብዙሕ ዘንብብ ዘይትርኢ ብዙሕ እውን ሰብ ከንብብ ኣይትሪኦን ኢኻ ስለዚ መፅሓፍቲ ስለ ዘንብቡ ብዚ ገለገለ ስድራ ቤታት ናይ ምንባብ ሃቢት ልምዲ ዘለዎም ንደቆም መፅሓፍቲ እንዳገዝኡ ናብ ክሳዕ ናይ ምንባብ ነገራት ክሳዕ ዘማዕብሉ እዮም ዝገብርዎም ስለዚ መፅሓፍ ምንባብ ይፈቱ እዩ ኣብ ገለገለ ኣለዉ ብፍላይ ሕጂ ኣቦ ንወዱ ዝፀለዎ ትርኢ ወይ ክምስክሩልካ ከለዉ ትፈልጦም ሰባት ኣቦኦም ሕጂ መፅሓፍቲ ኣብቲ ንሳቶም ንኣሽቱ ከለዉ ኣብዚ ዕድመ ዘንብብ ተነይሩ ንዖም እንዳገዘ ዝህቦም ተነይሩ እቶም ሰባት ኣንበብቲ እዮም ዝኾኑ ስለዚ መፅሓፍ የንብብ እዩ ኣብዚ ዕድመ እዚ መፅሓፍቲ ስለዘንብብ ከም ዓቕሙ ቼክ ጌርና ስኢልና ዝኾነ መፅሓፍቲ ዘይኮንና ክንብቦ ዘለና ቼክ ጌርና ርኢና ዘንብቦ እውን እንታይ የንብብ ኣለዎ ርኢና እቲ ናይ ምንባብ ነገር ንክምዕብል ክንሕግዞ ኣለና ኣብዚ ስለዚ ዘንብብ ሰብ ብዙሕ ነገር እዩ ዝፈልጥ ዘንብብ ሰብ ኢኻ ኣብ ሂወቱ ለውጢ ዘምፅእ ኣብቲ ሳይኪ ኣብቲ ነፍሳዊ ዕቤት ዘምፅእ ሓደ ሰብ ተንቢቡ ተተማሂሩ እዩ ብዙሕ ነገር ክፀሉን ክልውጥን ዝኽእል ማንዴላ እንታይ ኢሉ ይዛረብ ንዓለም ንቕይረሉ ሓደ መሳርሒ ትምህርቲ እዩ ኢሉ ይዛረብ ነይሩ ስለዚ መፅሓፍ ስለ ዘንብብ ኣብዚ ዕድመ እዚ ንኸንብብ ባይታ ንፈቅደሉ ንሕና ግራውንድ ንፈቅደሉ ንሕና ኢና መንተር ጋይድ ንገብሮም ከምቲ
زرعناي مصحف داد افتر جادز اون هارت زبل كمي جيرو ابو ندقو يعبي زبر إنا نيرناو أوي إخا سخا إخا جايد تقبرهم مسخا إخا تعليم مسخا إخا تصليلهم مسخا إخا تمرحهم مسخا إخا نخون ببو تقبرهم مسخا إخا كاب كفو نقرات نخحلو تقبرهم مالتي سلازي مصحفتي ينبب سلازو خونا مزي كان اللامة مدو علنا كم تعبزان تازم ببو كواسون كخدون يفتنو نتزرع أيوه نقرات يغون نعو أكت تقبرو يجمر كواسو يجمر أبزن تاي خاطر تندك رستي حجي خمس استخاطة على الفيلم يخون قاله زيد اللي في سدرابيتات أوبنز جود فولو كوم زريعات خوينا نتاعت فيلم زر أبدك رستي زرعيو أبايت أخو جبر أو ترينيها سلزي انتاي يريو كنحلوهم علنا مهنياتو نتزرع أيوه نعو أبلاي كجبر ويوم زدليو نتزرع أيوه نعو كدقمو كواسو أولون يوم زدليو سلزي انتاي يريو انتاي ينببو ندام خرنا كنحجزهم علنا بزاد مزي سمعتاوي كل عبو مخانو دس يبلو اكسبت يقول اب حسابو زموصو كغبر يخيل يلو انتاي يغبر يعمل ابتناتو ابت ايموشن ابت سمعتو معناتي ناي لاكس علالات فوتو عبيت دما بتعلالو كسحو يدليو بفلاي ولدي كمزي ناي فاكيشن غزي يكون ناي علال غزي يكون كم سدرا بيت بايتا كنفطر لهم كانت اتاتو صبوي اكوم عين الزعابي قلعت رينا مينا قدم حجي سلاماويان سبز افكرو سبز حاليو بزح عينات نغرات تغبرو كم زخلو رينا منيرنا زيكو انت عبيم كا بزح كبلاشو كم زخلو اب حبرتسب تزاراري منالو نيرنا قدم حجي سلازي ناي علال غزي كم سدرا بيت كندارو علنا صوم غزي نحلفلو كم سدرا بيت انت دالينا نساتهم او مسانا غزي خلف خلو او بزح نغرات يوم كتقومو زخلو نعومون ابتي كل نغرام تعنا سلازهبهم مسعبي طيات سبات كوينوم يوم حبرتسب انتاي زخونو زغلصو حيال زخونه ناي سمعت نوت بيكم صون كله قروب قطاصورو يخلو مور ايموشنال كون يخلو يماز فرحي حرقان مدنغار مغداتي كسيخ سمع مخيل سلازي ابز انتاي كسمع مخيل جيغا نغر تغيرو جيغا مسكبرو بدحرو خاطر جيغا كم مهارو خم زلوم ينا كنغروم زلنا نمبر كسيخ سمعهم سلازي خيل هيل كنغبرو علنا كنردهم علنا كومون اغزابير زي فوتو نغر مزغبرو ناب املاح مصيوم محرت مسحاتو اغزابير املاح كا محرت كم زغبرلهم فلاي كاب لبهم مالتهم كوينو كن بافهم زي كونس كاب وشطهم تتمليسهم اغزابير كا كم زملوسهم بدحرو نتي سمعوا كسيك كقبلوا خم زي بلهم كنغروم علنا سلازي دبا مسع بيت كوينهم كزارولو يليوم مسانا كوينهم كوصو يدلي مغدات قدم حجي بقدامي نيجيكم نيرا نبو انقاوحم سغبرلو سي انتاي انقاوح خاغليلو زيد الالات مستزاربو تقلع كم زتوغده نديون ماشي كم مستزاربا نزي محرت هايغبرلوني حاسيني بقالاتو غليلو انتاي كم زغبرا كم زنغرا نديو رينا نيرنا بقدامي سلازي مسانا خزارارو ما بتزغاطوم نغرات استوغدو نغرات كس زلوم نغرات مصيوم مسانا كزارارو كنردኦም علنا كوم تغيرنا داتفوسيوم زخدو نغرات نعريو زخدو ابالنا حدا غجله كون يدلي داتصاوتو ولو بفلاي ابز عدمه زترينا جروب يغبريوم بناتهم عوداتنا والدنا ابز عدمه زي ببينهم يمصاوت بحنس اي صاوتنيو ግን ናይ ሓንቲ አባል ናይ ሓንቲ ግሩፕ ጉጅለ ክኸውን ይደሊ ማለት እዩ ትሪኦ ዋላ ከይድካ ፕራክቲካሊ እዚ እንዳፅናዕኮ ኩሉ ቆላብ ሳንዴይ ስኩል ከይድካ ትሪኦ ከለካ ከምኡ ኢኻ ትርኢ ኣብቶም ቆልዑት ኣገዳስነት ስድራ ቤት ይርድኦ ካብ ናይ ኣድዩ ናይ ኣቦኡ ስድራ ቤት ዝያዳ ተገዳስነት ክሕድረሉ ይጅምር ሞር ፍቅሪ ሞር ኣቴንሽን ከም ዘድልዮም ቆልዑት ተዘራሪብና ነርና ቅድሚ ሕጂ ገዛ ንብረት ክዳውንቲ ገለ ኣይኮኑን ዝደልዩ ኸማ ኦፍኮርስ እሱ የድልዩ ቀዳምነት ዝህብዎ ግን እቲ
እተን ንሕና ዝደልይዎ ግን እተን ንሕና እንህብዎም ፍቅሪ ስለ ዝኾነ ዝተረዲእና ግዜ ክንቦም ኣለና ቤቱ ከይናፈቐ ንነዊሕ ግዜ ካብ ስድራ ቤቱ ክፍለ ይኽእል እዩ ኣብዚ ዕድመ እዚ ማሕበራዊ ኮይንና ክንሪኦ ከለና ንዓበይቲ ምስ ኣገደስ ንዓበይቲ ከም ኣገደስቲ ሰባት ከም ጥዑያት ኣርኣያ ዝኾኑ ሰባት ክኾኑ ድማ ይደልዮም ኣብዚ ሕጂ ኣብቲ ማሕበራዊ ክንመክሮም ዘለና እንታይ ምስ ስትሬንጀር ምስ ዘይፈልጥዎ ሰብ ኣብዚ ዕድመ እዚ ቻት ስለ ዝጅምሩ ምስ ፈልጥዎም ሰባት ኣብ ትምህርቲ ይኹን ኣብ ካልእ ነገራት ወይ ኣብ መራኸቢ ብዙሓን ዝረኽብዎ ዘበለ ቻት ገብሩ ኣብዚ ሕጂ እንታይ ኢና ክንነግሮም ዘለና ኣብቲ ማሕበራዊ ምስ ስትሬንጀር ክዕልሉ ከም ዘይብሎም ክንመክሮም ኣለና ከነረድኦም ኣለና እንዳ ስትሬንጀር ገዛ ዘይፈልጥዎ ሰብ ናብ ገዝኡ ክኣትዉ ከም ዘይብሎም ክንመክሮም ከነጠንቅቆም ኣለና ምክንያቱ እዚ እንታይ እዮም ንሰባት ከም ዝጎድዎም ኮይኑ ስለ ዘይስምዖም ብኩሉ ነገር ብጥንቃቐታት ክንመክሮም ኣለና ስለዚ ንዓበይቲ ከም ኣገድስ ሰባት ይርዎም ጥዑያት ኣርኣያ ዝኾኑ ሰባት ከዓ ክኾኑ ይደልይዎም ንዓና እውን እንታይ ደሊና እዮም ሕጂ እዚ ኣካይዳና ይርእይዎ እዮም ከምቲ ቅድሚ ሕጂ ዝተዘራረብናሉ እንድሕር ዘይንነብር ተኮይንና ከምቲ ቃል ኣምላኽ ከምቲ ንብሎ ኣብነታይን ኮይንና ዘይንሪኦም ተኮይንና ፅቡቅ ኣይኮነን ስለዚ ንሂወትና ይርእይዎ እዮም ክንነብሮ ከዓ ክርእዩና ይደልዮም ጥዑይ ኣርኣያ ኣብነታይን ኮይንና ክንሪኦም ኣለና ንሰባት የድንቅዎም ከም ጅግና ከዓ ክርእይዎም ይጅምሩ እዚ ድሉው ዝኾነ ምሕዝነት የማዕብሉ ብፍላይ ምስ ተመሳሳሊ ፆታ ከምታ ቀዲመ ዝበልኩ ኣብቲ ማሕበራዊ ኣወዳት በይኖም እዮም ዝፃወቱ ብዚ ዕድመ እዚ ኣዋልድ ከዓ ከምኡ ማለት እዩ ግን ኣለዉ ሕጂ ኣብቲ ክላስ 9 ክሳብ 12 ዘለዉ ግሩፕ ኣሎ በቃ ዘይፈላለዩ ቀፃሊ ካብቲ ኣፍ ደገ ትሒዞም ብሓንሳብ ኣፃወቱ ብሓንሳብ ኣብ ጥቃጥቃ ኮይኖም ክላስ ይመሃሩ ብሓንሳብ ዘለዎም ነገራት ይካፈሉ ገለ ስለዚ ድሉው ዝኾነ ምሕዝነት የማዕብል እዩ ብፍላይ ምስ ተመሳሳሊ ፆታ ማለት እዩ ወዲ ምስ ወዲ ጓል ምስ ጓል ማለት ስለዚ ካብ ተናዋልድ ተፈልዮም ቶም ኣወዳት በይኖም ተናዋልድ ከዓ በይነንን ዝኾና ኣብቲ ማሕበራዊ ክነብሩ ከለዉ ንነዊሕ ግዜ ምስ ሓደ ጉጅለ ኮይኑ ክፃወት ይኽእል እዩ ኣብዚ ክላስ ፅቡቅ ገይረ ስለ ዝሪኦ ዝነበርኩ ኣነ ነዚ እንዳፅናዕኩ ሰዓት 10 ፈርቓን ዝጀመረ ቸርች ክሳብ ሰዓት 1 ከይተፈላለዩ ነዊሕ ክመሃሩን ክፃወቱን ትሪኦም ኢኻ ሓደ ጉጅለ ኮይኖም ማለት እዩ ንኣብነት 5 ኮይኖም ተማዕሩ 5 ዮም ኮይኖም ካብታ ዝኣተውላ ጀሚሮም ካብ ክላስ ጀሚሮም ክሳብ መግቦም ዝበልዑ ክሳብ ብድሕሪኡ ዝቅፅል ትምህርቲ ፀወታ ይኹን ነዊሕ ክፃወቱ ይኽእሉ እዮም ኣብ ሓደ ጉጅለ ኮይኖም ኣብቲ ናይ ፀወታ ጉጅሎም ሕግታት ዝኽተልዎ ምግባር ይሕግዝ ካብ 8 ክሳብ 9 ዓመት ክመሃሩ ዘለዎም መንፈሳዊ ኣብዚ ዕድመ እዚ እንታይ ከም መንፈሳውነት ክመሃሩ ይኽእሉ እንታይ ክሕዙ ይኽእሉ ነዚ ዓለም ዝፈጠረ ኣምላኽ ክፈልጥዎ የድልዮም ስለዚ ብዛዕባ እግዚኣብሔር ኣብዚ ዕድመ እዚ እንታይ ክንገብሮም ኣለና ክንምህሮም ኣለና እሱ ነዚ ዓለም ዝፈጠረ ምዃኑ ፈጣሪ ምዃኑ ክፈልጡ የድልዮም እዩ ንሕና ኢና ከዓ ንምህሮም ካልእ ሰብ ኣይምህረልናን እዩ ኦፍኮርስ ቅድሚ ሕጂ ርኢናዮ ነርና ናይ ቤተክርስትያን ሓላፍነት ኣሎ ናይ ስድራ ቤት ሓላፍነት ኣሎ ዝበዝሕ ግዜ ግን እቶም ቆልዑት ምስ ስድራ ቤት እዮም ግዜ ዘሕልፉ ዝፀንሑ ከባቢ 6 መዓልቲ ከምኡውን 10 ገለመለ ሰዓት ምስ ስድራ ቤቶም እዮም ግዜ ዘሕልፉ ስለዚ ወላዲኡ ብዛዕባ እግዚኣብሔር እሱ ፈጣሪ ምዃኑ ኣምላኽ ምዃኑ ንክፈልጡ ክምህሮም ዘለዎ ብዛዕባ ምድሓን ክፈልጡ የድልዮም ንጎይታ የሱስ ከም ናይ ግሊ መድሓኒኦም ክቅበልዎ ድማ የድልዮም ክሳብ 12 ዘሎ ካብ 8 ክሳብ 9 ዘሎ ፅቡቅ ጌርና እንተሚሂርናዮም ክርድኦም ይኽእል እዩ ምስ ኣምላኽ ክዘራረብን ናብ ኣምላኽ ቀረባ ከም ዝኾነን ክስምዖ ይኽእል እዩ ፅቡቅ ጌርና እንተሚሂርናዮም ብፍላይ ካብቲ ዕድመ ጀሚርና ካብ 2 ዓመት ዘሎ 3 ዓመት ዘሎ ኩሉ ነገር እንዳንፀፍና ተኸይና ቃል ኣምላኽ ከምቲ ዝበልናዮ ዘርኢ ምዃኑ ክንዘርኣሎም ከለና ክንምህሮም ከለና ፊዚካል እናዓበዩ ይኸዱ ከለዉ ቃል ኣምላኽ እውን ኣብ ሂወቶም እንዳቀየሮም እንዳለወጦም ናብ ምልዋጥ ኳ ግን ናብቲ ሓቂ ንክመፁ ባይታ ከነንፅፈሎም
ንኽእል ኢና ንዘልዮም ነገራት ይፅልን ነቲ ዝፀልዮ መልሲ ይፅበን ኣብ መንፈሳዊ ዝመሃሩ ኮይና ክንሪኦም ከለና ክፅልዩ ይኽእሉ እዮም ነቲ ዝፀለይዎ ከዓ ክፅበዩ ይኽእሉ እዮም ኣምላኽ ስለምንታይ ንሰባት ከም ዘፍቅሮም ክፈልጥ ይደሊ ኣብዚ ዕድመ እዚ ሕጂ ኣምላኽ ፍቅሪ ምዃኑ ፈቃር ምዃኑ ክፈልጥ ኣለዎ ስለምንታይ ንሰባት ከም ዘፍቅር ከዓ ክመሃር ኣለዎ ብፍላይ ነቶም ሕማቕ ባህሪ ዘለዎም ሰባት ንምድሓን ኣምላኽ ክቕበሉ ከይቅበሉ ምርጫ ከም ዘለዎም ክርድኦም ይኽእል እዩ ከተረድኦም እውን ትኽእል ኢኻ እንተሚሂርካዮም ብፍላይ ካብ ንእስነቶም ኣብዚ ዕድመ እዚ እዚ ነገራት መንፈሳውነት ክርድኦም ይኽእል እዩ ኦኬ ብዛዕባ መፅሓፍ ቅዱስ ብዛዕባ ሞት ክፈልጥ ኣዝዩ ይህንጠ መፅሓፍ ቅዱስ ድማ ብዛዕባኡ እንታይ ከም ዝብል ክፈልጥ ይደሊ ብዛዕባ ናይ ኣምላኽ ምሕረት ክፈልጡ የድልዮም እግዚኣብሔር ኣምላኽ መሓሪ ምዃኑ ፈቃር ምዃኑ ክንነግሮም ኣለና መፅሓፍ ቅዱስ ብዛዕባ ናይ እግዚኣብሔር ምሕረትን ፍቅርን ፅቡቅ ገይሩ ይምህረና እዩ ነቲ ዝፈለጥናዮን ዝተምሃርናዮም እንታይ ክንገብሮም ኣለና ክንምህሮም ኣለና ናይ መፅሓፍ ቅዱስ ጉጅለ ይፈቱ ናይ መፅሓፍ ቅዱስ ጀጋኑ ይፈቱ ሂሮስ ትኾን ከም በዓል ጳውሎስ ይኹን ከም በዓል ሃዋርያ ይኹን ከም በዓል ዳዊት ይኹን ኣብ መፅሓፍ ቅዱስ ዘለዉ ጀጋኑ ዝገበርዎ ነገራት መሰፅንዖም ዝመሃርናዮ ይፈቱ ነቶም ጀጋኑ ከምኦም ክኸውን ይደሊ ናይ ቤተ ክርስቲያን መራሕቲ ኣርኣያ ክኾንዎም ይደልዩ ነቶም መራሕቲ ኣብዚ ዕድመ እዚ ንኣብነት ዝሃብካዮም ንሓደ ነገር እንድሕር ተዛሪብካዮም እንድሕር ተዘይጌርካዮ መራሒ ቤተክርስትያን ኮንካ ፅቡቅ ኣይመፅን እዩ ኣብነታዊ ከም ዘይኮንካ ተሪኦ ምኻውን ሕማቕ ስእሊ ክህልዎም ስለ ዝኽእል ክንቀርቦም ከለና ብኩሉ ነገር ብጥንቃቐ ክንቀርቦም ኣለና ኣምላኽ እዞም ዝስዕቡ ምዃኑ ክመሃር ይኽእል ንኩሉ ሰብ ከም ዘፍቅር እንተቐዲሞ ዝበልኮ እግዚኣብሔር ኣምላኽ ንኩሉ ንፃድቕ ይኹን ንሓጢኣተኛ ይኹን ንኩሉ እግዚኣብሔር ኣምላኽ እንታይ ከም ዝገብር ከም ዘፍቅር መፅሓፍ ቅዱስ ከዓ ከምኡ ዝምህረና ኣብ ማቴዎስ ከይድና ክንሪኦ ከለና ንሓጢኣተኛታትን ንፃድቃንን ፀሓይ ይህብ ዝናብ ይህብ ናይ ፈቃር ምዃኑ መሓሪ ምዃኑ ንኩሉ ሰብ ከም ዘፍቅር ቃል ኣምላኽ ይነግረናን ይምህረናን እዩ ስለዚ ብዛዕባ ኣምላኽ እዚ ክመሃር ይኽእል እዩ ብዚ ዕድመ እዚ ጠፈር ፈጢሩ እዚ ንሪኦ ዘለና ሰማይ ንሱ ከም ዝገበሮ ክመሃር ይኽእል እዩ ክመሃር ብዛዕባ እግዚኣብሔር ንሰማይን ምድርን ከም ዝፈጠረ ነዚ ንሪኦ ዘለና ኩሉ ከም ዝገበሮ ክመሃር ይኽእል እዩ ድሌታትና ይፈልጥን የማልኣልናን ኣብ ዝሓለፈ ግዜ እዚኣ ተንኪፍናዮ ነርና ድሌታትና ይፈልጥ እዩ እግዚኣብሔር ኣምላኽ እንታይ ከም ዘድልየና ይፈልጥ እዩ ነቲ ድሌታትና ከዓ የማልኣልና እዩ ግን ቅድሚ ሕጂ ካ እንታይ ርኢና ነርና ንኣብነት ፀሊናስ ዝፀለናዮ ይህበና እዩ ኢልና እንተሚሂርናዮም ዘድልየና ከም ዝህበና ግን ክንነግሮም ኣለና ኩሉ ዝደለናዮ ሓቲትና እንድሕር ክበና ኢልና እንተሚሂርናዮም ዳሕራይ ዘድልዮም ነገር ምስ ሓተቱ እግዚኣብሔር ኣምላኽ ተዘይመሊሱሎም ዘየድሊ ዓይነት ነገራት ኣብ ሂወቶም ክሰኣል ስለ ዝኽእል ፅቡቅ ኣይኮነን እግዚኣብሔር ዘድልየና ዘበለ ፈልጥ እዩ እንተሓቲትናዮ ኣብ ዘድልየና ከም ዝበና ገሊኡ እውን ሓቲትናዮ ዝኽልክለና ግዜኡ ዘይኣኸለ ክኸውን ስለዝኽእል ከምኡ ጌርና ፈላሊና ክንረድኦም ኣለና ንኽረድኣኒ ሓይሊ ኣለዎ ኣብ መፅሓፍ ቅዱስ ከይና ክንሪኦ ከለና እግዚኣብሔር ኣምላኽ ንእስራኤላውያን ካብ ኢድ ፈርዖን ከም ዘድሓኖም ንዳንኤል ካብ ኣፋናብስ ከም ዘድሓኑ ንሲድራቅ ሚሳቅ ኣብድኔጎ ካብ ሓዊ ከም ዘድሓኖም ንኽረድኣና ንዓና እውን ክእለት ከም ዘለዎ ሓይሊ ከም ዘለዎ ብዛዕባ እግዚኣብሔር ኣብዚ ዕድመ እዚ ክመሃሩ ይኽእሉ እዮም ፀሎትና ይደልን ይምልሰልናን ምስኡ ፀሎት ማለት ክንገልፀሎም ኣለና ምስ ኣምላኽ ምዝርራብ ምዃኑ ሓሳብና ንነግሮ እሱ እውን ብቃሉን ብመንፈሱን ገይሩ እንታይ ከም ዝገብረና